ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተኸታተልትና ከመይ ተምስዩ? ንሎሚ ቀዳም 24 ነሓሰ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍሬም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ኣብ ዞባ ማእከል ኣብ ምውጋድ ሃሰይቲ ልምድታትን ምውሓስ መሰላት ቆልዑን ዘተኮረ ጎስጓስ ተኻይዱ። ኣብ ምብራቓዊ ኣጻድፍ ንኡስ ዞባ ዓዲ ቀይሕ ዝርከባ ምምሕዳራት ከባቢ ሰፊሕ መደባት ምዕቃብ ማይን ሓመድን የካይዳ ኣለዋ። ኣባል ክለብ ኢስታንቡል ስፖርት ናትናኤል ብርሃነ ኣብ ቱርኪ ዝተኻየደ ናይ ሓደ መዓልቲ ቅድድም ተዓዊቱ። ምምሕዳር ፕሬዚደንት ጆ ባይደን ኣብ ልዕሊ ሩስያ ተወሳኺ እገዳ ከም ዘጽደቐ ሓቢሩ። ህንዲ ካብ ሩስያ እትሽምቶ መጠን ነዳዲ እወታዊ ገስጋስ ከም ዘርአየ ተገሊጹ። ኣብ ናሚብያ ኣብ ውሽጢ 100 ዓመታት እቲ ዝሓየለ ደርቂ ከም ዝተኸስተ ተሓቢሩ። ኣብ ዞባ ማእከል ብምውሃድ ጨንፈር ሚኒስትሪ ዕዮን ማሕበራዊ ድሕነትን ሚኒስትሪ ጥዕናን ኣብ ደቂ ኣንስትዮ ከቢድ ጥዕናውን ስነ ኣእምራውን ሳዕቤናት ዘለዎም ሃሰይቲ ልምድታት ንምውጋድ ከምኡውን መሰላት ቆልዑን ንምውሓስ ዝዓለመ ጎስጓስ ተኻይዱ። ኣብ ንኡስ ዞባ ማይ ተመናይ ንወከልቲ ጥዕና፣ መራሕቲ ሃይማኖትን ካልኦት ጸለውቲ ኣካላትን ኣብ ዝተኻየደ ጎስጓስ፣ ንነዊሕ እዋን ከም ባህሊ ዝሰረጸ ልምዲ ንምቕያር ኣብ ምብራኽ ንቕሓት ዘተኮረ መደባት ክካየድ ኣገዳሲ ከም ዝኾነ ሰብ ሞያ ገሊጾም። ሲስተር ኣበባ መንግስተኣብን መንእሰይ መሓሪ ወልደ ኪሮስን ብዛዕባ ሳዕቤናት ምኽንሻብን መርዓ ትሕቲ ዕድመን ደቂ ኣንስትዮ፣ ተራ ኮም ኣብ ምውሓስ መሰላት ቆልዑን ምውጋድ ጎዳእቲ ልምድታትን ከምኡውን ተራ ሕጊ ኣብ ምግትኦም ዝምልከት ሰፊሕ መብርሂ ሂቦም። ኣመሓዳሪ ንኡስ ዞባ ማይ ተመናይ ኣቶ ሰሎሞን ሃይለ ብዝሃቦ ቃል፣ ነገዳስነት ናይቲ ጎስጓስ ብምጥቃስ፣ ተሳተፍቲ ኣፍልጦ መዕብዮም ኣብ ከከባቢኦም እወታዊ ጽልዋ ክፈጥሩ ትጽቢት ከም ዝግበረሎም ኣዘኻኺሮም። እቲ ጎስጓስ ኣብ ኩላተን ንኡስ ዞባታት ከም ዝካየድ ከኣ ክፍለጥ ተኻኢሉ ኣሎ። ኣብ ምብራቓዊ ኣጻድፍ ንኡስ ዞባ ዓዲ ቀይሕ ዝርከባ ምምሕዳራት ከባቢ ኢጊላ፣ መሰጎሎ ዙላ፣ ሳፊራ፣ ሲቢራሶ፣ ጋርባናባ፣ ዓብግራት፣ ካሪቦሳን ደምሒናን ሰፊሕ መደባት ምዕቃብ ማይን ሓመድን የካይዳ ኣለዋ። እዚ ብተሳትፎ ህዝቢ፣ ህዝባዊ ሰራዊት፣ ሞያውያን ሕርሻን ምምሕዳርን ኣብ ምምሕዳራት ከባቢ ዝሰላሰል ዘሎ መደብ ብቐንዱ መሬት ኣብ ምርጋእን ልምዓት መጋሃጫ ኣብ ምድንፋዕን ዘተኮረ ምዃኑ ወኪል ኤሪና ሓቢራ። ክኢላ ምዕቃብ ማይን ሓመድን ኢንጂነር ሙልጌታ ፍትዊ ኣብተን ሸሞንተ ምምሕዳራት ከባቢ ልዕሊ 260 ሄክታር ክዛለ እንከሎ 17,376 ሜትር ኪዩብ ከትሪ ከም ተሰርሐ ከምኡውን 28 ኪሎ ሜትር ናይ ሓመድ ጽርግያ ከም ተጸገነ ክፍለጥ ተኻኢሉ ኣሎ። ብዘይካዚ ኣብ ሳፊራ ንህዝብን ጥሪትን እተገልግል ራህያ ትስራሕ ከም ዘላን መደባት ምግራብ ክትግበር መደብ ከም ዘሎን ኢንጂነር ሙልጌታ ኣብሪሁ። ኣብ ዋህቲ ናይቲ መደብ ብወገኖም ንዕዙዝ ተሳትፎ ህዝቢ ድሕሪ ምምጓስ ብዝለዓለ ከም ዝቕጽል ኣረጋጊጾም። ፖሊስ ንኡስ ዞባ ሓልሓል ብ19 ነሓሰ ኣብ ምምሕዳራት ከባቢ ማይ ኣዋልድን መለብሶን ኣፍልጦ ሕብረተሰብ ኣብ ሕጊ ዘዕቢ ጎስጓሳዊ ኣስተምሮታት ኣካይዱ። ኣዛዚ መደበር ፖሊስ ናይቲ ንኡስ ዞባ ሰርጌንት ሓሰበላ መሓመድ ኣልኣሚን ኣብ ዝሃቦ መግለጺ፣ ገበናትን በደላትን ብምንካይ ውሕስነት ህይወትን ንብረትን ንኽረጋገጽ፣ ንቕሓትን ኣፍልጦን ሕብረተሰብ ኣብ ሕጊ ምብራኽ መሰረታዊ ከም ዝኾነ ብምጥቃስ፣ ዜጋታት ነገዳስነት በብእዋኑ ዝወሃብ ኣስተምሮታት ክግንዘቡ ኣዘኻኺሮም። ሰርጌንት ሓሰበላ ስዒቡ ሸለልትነት ቅልጡፍ ሓበሬታ ዘይምሃብን እንታይ ዓይነት ገደሰኒ ምባልን ክእረሙ ካብ ዝግብኦም ንገበነኛታት ዘተባብዑ ተርእዮታት ምዃኖም ከኣ ገሊጾም። ንሓደጋታት ትራፊክ ብዝምልከት ድማ ክቱር ናህሪ ከምኡውን ልዕሊ ዓቐን ጽዕነት ሰባትን ንብረትን ካብቶም ንሓደጋ ዘቃልዑ ጥሕሰታት ሕጊ ምዃኖም ዝሓበረ ሰርጌን ተሓሰበላ መራሕቲ መካይን ብሕጋጋት ትራፊክ ክቕየዱ ተላብዮም። ኣብ መወዳእታ ዓይንን እዝንን ፖሊስ ህዝቢ ከም ዝኾነ ብምጥቃስ ህዝቢ ምትሕብባሩ ምስ ፖሊስ ከዛይድ ብምልባው ሰላምን ጸጥታን ኣከባቢ ንኽወሓስ ሕብረተሰብ ምስ ኮማዊ ፖሊስ ከምኡውን ምስ መደበራትን ነቑጣታትን ፖሊስ ተዋሂዱ ክሰርሕ ተማሕጺኖም። ኣብ ንኡስ ዞባ ሓልሓል ካብ ወርሒ ጥሪ ክሳብ ወርሒ ሰነ 2024 ዘጋጠመ 17 ገበናትን ክልተ ሓደጋታት ትራፊክን ኣብ ሰብን ንብረትን ጉድኣት ከም ዝወረደ ሓላፊ ምክልኻል ገበን ኣቶ ሰሎሞን ኣብርሃ ገሊጾም። ኣባላት ማሕበር ወሃብቲ ኣገልግሎት ቱሪዝም ጨንፈር ንኡስ ዞባ ድባርዋ ካብ 8 ነሓሰ ጀሚሮም ኣብ እምባ መኮንን ኣብ ዝርከብ ኣስታት 5 ሄክታር ሕዛእቲ ወፈራታት ምግራብ ኣካይዶም። በቲ 200 ሰባት ዝተሳተፉ ወፈራ 10 ኪሎ ሜትር ቅናታዊ ዛላ ብሓመድን 300 ሜትሮ ዛላ ብእምንን ክስራሕ እንከሎ 1000 ጎዳጉዲ ተኳዒቱ ፈልስታት ከም ተተኽለሉ ኣቦ ወንበር ናይቲ ጨንፈር ኣቶ ግርማይ ተወልደ ገሊጹ። ኣቦ ወንበር ማሕበር ወሃብቲ ኣገልግሎት ቱሪዝም ዞባ ደቡብ ኣቶ ሰሎሞን ፍቓዱ ብወገኑ ወሃብቲ ኣገልግሎት ዕቑር ሓይሊ ስለ ዘለዎም ቅድሚ 2 ዓመታት ኣብ ኩላተን ንኡስ ዞባታት ቦታ ተፈሊሎም ክግርቡ ከም ተወሰነ፣ በዚ መሰረት ከኣ ኣብ ድባርዋ ማይ ድማን ዓረዛን ተበግሶታት ከም ተወስደ ሓቢሮም። ኣብ መወዳእታ ኣቶ ሰሎሞን ዝተተኽለ ፈልሲ ኣብቲ ዝድለ ደረጃ ንኽበጽሕ ግቡእ ክንክንን ሓለዋን ክግበረሉ ተላብዩ። ኣባል ቱርካዊት ክለብ ቅድድም ብሽክለታ ኢስታንቡል ስፖርት ዝኾነ ኤርትራዊ ናትናኤል ብርሃነ ሎሚ ኣብ ቱርኪ ኣብ ዝተኻየደ ናይ ሓደ መዓልቲ ውድድር ቀዳማይ ወፂኡ። ነዚ 112.8 ኪሎ ሜትር ዝሸፈነ ውድድር ናትናኤል ኣብ ሰዓት ብገምጋም 44.6 ኪሎ ሜትር እናተሓንበበ ንውድድሩ ብ2 ሰዓት 31 ደቂቕን 35 ካልኢትን ብምዝዛም እዩ ንኹሎም መወዳድርቱ ቀዲሙ ዓወት ዝተጎናጸፈ። ወዲ ጋንቱ ኤርትራዊ ጴጥሮስ መንግስት ድማ ብክልተ ካልኢት ድሒሩ ራብዓይ ተርታ ሒዙ ውድድሩ ዛዚሙ ኣሎ። ብኻልእ ወገን ምስ ክለቡ ባይክ ኤይድ ኣብ መበል 39 ውድድር ቱር ሊድል ዶችላንድ ዝሳተፍ ዘሎ ኤርትራዊ ዳዊት የማነ ብዓርቢ 23 ነሓሰ ዝተኻየደ ካልኣይ መድረኽ ማልያ ኣንበሳ ዓቐብ ወዲዮም። መበል 39 ውድድር ቱር ሊድል ዶችላንድ ጽባሕ ሰንበት ብዝካየድ ሓምሻይ መድረኽ ክዛዘም እዩ። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና ንምክትታልኩም ከኣ ደጊመ ብኽብሪ ዕድመኩም። ምምሕዳር ፕሬዚደንት ጆ ባይደን ኣብ ልዕሊ ሩስያ ተወሳኺ እገዳ ከም ዘጽደቐ ሓቢሩ። በዚ ሓድሽ ውሳኔ እዚ ኣስታት 400 ውልቀ ሰባትን ኩባንያታትን ሩስያ ተኣጊዶም ከም ዘለዉ ቤት ጽሕፈት ግምጃ ኣሜሪካ ኣፍሊጡ ኣሎ። ተኣጊዶም ዘለዉ ምስ ጽላት ምክልኻል ኣሜሪካ ጥቡቕ ምትሕሓዝ ከም ዝጸንሖም እቲ ቤት ጽሕፈት ገሊጹ ኣሎ። ይኹን እምበር እቲ እገዳ መቐጸልታ ናይቲ ኣሜሪካ ኣብ ልዕሊ ሃገሩ ከተካይዶ ዝጸንሐት ተጻባኢ ስጉምቲ ምዃኑ ዝጠቐሰ መንግስቲ ሩስያ ተመሳሳሊ ምላሽ ከም ዝህበሉ ኣረዲኦም። ኣሜሪካን መሻርክታን ኩናት ዩክሬን ኣመሳሚሰን ኣብ ልዕሊ ሩስያ ተደጋጋሚ እገዳ ከጽድቓ ዝኸም ዝጸንሓ ዝሓበሩ ጸብጸባት እቲ ስጉምቲ ዛጊት ነቲ ዝድለ ዕላማ ክወቅዕ ከም ዘይከኣለ የረድኡ። ኣንጻር ሩስያ ዝቐንዐ ፖሊሲታት ሃገራት ምዕራብ ከም ዝፈሸለ ሓያሎ ወገናት ክገልጹ ጸኒሖም ኣለዉ። ህንዲ ካብ ሩስያ ብእትሽምቶ መጠን ነዳዲ ኣብ ዝሓለፈ ወርሒ ሓምለ ንቻይና በሊጻ ኣብ ቅድሚት ከም ዝተሰርዐት ጸብጻባት ሓቢሮም። እቲ ሃገር ኣብ ዝሓለፈ ወርሒ ሓምለ ዕለታዊ ልዕሊ 2 ሚልዮን በርሚል ዘይተጻረየ ነዳዲ ካብ ሩስያ ከተእቱ እንከላ፣ ቻይና ካብ ሩስያ ዘእተወቶ ድማ መዓልታዊ ልዕሊ 1.7 ሚልዮን በርሚል ምንባሩ ኣብቲ ጸብጻብ ተጠቒሱ ኣሎ። እዚ ናይ ህንዲ መጠን እታው ነዳዲ ካብ ናይ ዝሓለፈ ወርሒ ሰነ ብልዕሊ 4 ሚእታዊት፣ ካብ ናይ ዝሓለፈ ዓመት ተመሳሳሊ ወርሒ ድማ ብልዕሊ 12 ሚእታዊት ከም ዝዓቢ ተገሊጾም። ካብ ሩስያን እትሽምቶ መጠን ነዳዲ መሊሳ ክብ ከተብሎ ምዃና ዝጠቐሰት ህንዲ፣ ክልተኣዊ ንግዳዊ ምልውዋጥ ኣብ ነዳዲ ጥራይ ከም ዘይሕጸር ኣረዲኣ ኣላ። ኩሉ መድያዊ ዝምድና ህንድን ሩስያን ዓመታዊ እናደንፍዐ ይመጽእ ከም ዘሎ እዮም ጸብጻባት ዘረድኦም። ሃገራት ምዕራብ ኣብ ልዕሊ ሩስያ ድሕሪ ዘጽደቖ እገዳ፣ ሩስያ ምስ ካልኦት መሻርክታ እተካይዶ ንግዳዊ ንጥፈታት ርኡይ ዕብየት ከም ዘመዝገበ ዝፍለጥ እዩ። ከም ውፅኢት ናይቲ ንግዳዊ ገስጋስ ድማ ቁጠባ ሩስያ ኣብ ዓመት 2023 ብልዕሊ 5% ከም ዝዓበየ ዝዝከር እዩ። ኣብ ደቡብ ኣፍሪቃዊት ሃገረ ናሚብያ ኣብ ውሽጢ 100 ዓመታት እቲ ዝሓየለ ምዃኑ ዝተጠቕሰ ሓደጋ ደርቂ ከም ተኸስተ ውድብ ሕቡራት ሃገራት ገሊጹ። ብሰንኪ እቲ ተርእዮ ኣስታት ፍርቂ ካብ ህዝቢ ናሚብያ ቅልውላው መግቢ ኣጋጢሙ ከም ዘሎ ዝሓበረት ውድብ ኣብ ገለ ከባቢታት ናይቲ ሃገር ዓጸቦ ተኸሲቱ ከም ዘሎ ኣረዲኦም። ኣብ ዝሓለፈ ሰለስተ ዓመታት ኣብቲ ከባቢ ትሑት መጠን ዝናብ ከም ዝወቕዐ ብሰንኩ ድማ ምንጭታት ማይ ከም ዝነጸፉን ከቢድ ዋሕዲ ስተ ማይ ኣጋጢሙ ከም ዘሎን ዝሕበር እዩ። መንግስቲ ናሚብያ ብሰንኪ እቲ ተርእዮ ብዝሓለፈ ወርሒ ግንቦት ህጹጽ ናይ እዋን ሓደጋ ድንጋገ ከም ዝኣወጀ ዝዝከር እዩ። ኣብ ናሚብያ ጥራይ ዘይኮነ ኣብ ሰፊሕ ክፋል ዞባ ደቡብ ኣፍሪቃ ሓያል ደርቂ ተኸሲቱ ከም ዘሎ ክግለጽ ጸኒሑ እዩ። ኣስታት 17% ካብ ህዝቢ ዞባ ደቡብ ኣፍሪቃ ብሓደጋ ደርቂ ተጸልዩ ከም ዘሎ ኸኣ ውድብ ሕቡራት ሃገራት ኣቐዲሙ ምግላጹ ዝፍለጥ እዩ። ኩናት ዩክሬን ብዘተ ጥራይ ክዓርፍ ከም ዝኽእል ቀዳማይ ሚኒስትር ህንዲ ናሬንድራ ሞዲ ገሊጹ። ሚኒስተር ሞዲ ነዚ ዝሓበረ ትማሊ 23 ነሓሰ ምስ ፕሬዚደንት ዩክሬን ቮሎዲሚር ዘለንስኪ ኣብ ከተማ ኪየቭ ኣብ ዘካየዱ ዝርርብ እዩ። ሩስያን ዩክሬንን ነቲ ልዕሊ ክልተ ዓመታት ኣቑፂሩ ዘሎ ኩናት ንምፍታሕ ቀጥታዊ ዝርርብ ከካይዳ ዝፀውዐ ቀዳማይ ሚኒስተር ሞዲ ኣገዳሲ እንተኾይኑ ሃገሩ ከም ትተሓባበራ ነፂሩ ኣሎ። ልኡላውነትን መሬታዊ ሓድነትን ሩስያን ዩክሬንን ክኽበር ከም ዝግባእ ብምጥቃስ ድማ ሃገሩ ኣብቲ ኩናት ንዝግበር ግዳማዊ ምትእትታው ብመትከል ከም እትቃወሞ ኣፍሊጡ ኣሎ። ህንዲ ኩናት ዩክሬን ብሰላማዊ መገዲ ክዓርፍ ክጽውዓ ካብ ዝጸንሐ ሃገራት ምዃና ዝፍለጥ እዩ። እዚ ከምዚ ኢሉ እንከሎ ህንድን ዩክሬንን ቁጠባውን ንግዳውን ዝምድና ከደንፍዓ ከም ተሰማምዓ ኣብቲ ኣብ ከተማ ኪየቭ ዝተኻየደ ርክብ ተገሊጹ ኣሎ። ቀዳማይ ሚኒስትር ናሬንድራ ሞዲ ኣብ ዩክሬን ምብጻሕ ዝፈጸመ ናይ ፈለማ መራሒ ህንዲ እዩ። ህዝባዊት ሪፓብሊክ ቻይናን ብሪጣንያን ኩሉ መድያዊ ዝምድናአን ንምድንፋዕ ክሰርሓ ተረዳድየን። እዚ ምርዳእ ዝተበጽሐ ፕሬዚደንት ሺ ጂንፒንግን ቀዳማይ ሚኒስትር ብሪጣንያ ኬር ስቴንመርን ትማሊ 23 ነሓሰ ብዘካየድዎ ናይ ቴሌፎን ዝርርብ እዮም። እቶም መራሕቲ ቁጠባውን ንግዳውን ዝምድና ሃገራቶም ብውሁድ መገዲ ንቕድሚት ንምድፋእ ከም ዝሰርሑ ኣብቲ ርክብ ኣፍሊጦም ኣለዉ። ንግዳዊ ምልውዋጥ ህዝባዊት ሪፓብሊክ ቻይናን ብሪጣንያን ኣብ ቀዳማይ ፍርቂ 2024 እወታዊ ገስጋስ ከም ዘመዝገበ እዮም ጸብጻባት ዝጠቕሱ። ፕሬዚደንት ሺ ጂንፒንግን ቀዳማይ ሚኒስትር ኬር ስቴንመርን ዞባውን ዓለማውን ጸጥታ ንምውሓስ ከም ዝተሓጋገዙ እውን ኣብቲ ኣጋጣሚ ሓቢሮም ኣለዉ። ኣብ ሰፊሕ ክፋል ናይጄርያ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። በቲ ኣብ ሰሜናዊ ሸነኽ ናይቲ ሃገር ዝተኸስተ ተፈጥራዊ ሓደጋ ብውሕዱ 40 ሰባት ከም ዝሞቱ ተገሊጹ ኣሎ። ብሰንኪ እቲ ዕልቕልቕ ዓሰርተታት ደሃዮም ጠፊኡ ስለ ዘሎ ቁጽሪ ምዉታት ክዛይድ ከም ዝኽእል ከኣ ግምታት ኣሎ። ኣብ ሰፊሕ ናይ ሓርሻ መሬት ዝለምዐ ኣዝርእቲ ከም እተደምሰሰ ዝጠቐሰ መንግስቲ ናይጄርያ፣ ሕልፊ ካልኦት ኣብ ዝተሃስየት ክፍለ ሃገር ጂጋዋ ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ኣብ ናይጄርያ ዝወቅዕ ዘሎ ዝናብ ክሳብ መወዳእታ ወርሒ መስከረም ክቕጽል ከም ዝኽእል ዝኣመቱ ክኢላታት ሜትሮሎጂ፣ ዘውርዶ ክሳራ መሊሱ ክገድድ ተኽእሎ ከም ዘሎ ሓቢሮም። ኣብ ፊሊፒንስ ኣብ ዝሓለፈ ሸሞንተ ዋርሒ ጥራይ ልዕሊ 150,000 መልከፍቲ ብመንከስቲ ጣንጡ ዝመሓላለፍ ሕማም ረስኒ ደንግ ማለት ዌልካም ከም ተመዝገበ ጸብጻባት ሓቢሮም። እቲ ኣሃዝ ዝሓለፈ ዓመት ኣብ ተመሳሳሊ ግዜ ምስ ዝተኸስተ ክነጻጽር እንከሎ ብ39% ከም ዝዓበየ ከኣ እቶም ጸብጻባት ኣነጺሮም። ብዘይካዚ በቲ መልከፍቲ ናይ ዝሞቱ ሰባት ቁጽሪ ናብ ኣስታት 400 ክብ ኢሉ ኣሎ። መልከፍቲ ናይዚ ሕማም እዚ ብፍላይ ኣብ ዝሓለፈ ቀረባ ዋርሕ ብናህሪ ከም ዝወሰኸ ዝሓበረ ፕሬዚደንት ፊሊፒንስ ፈርዲናንድ ማርቆስ፣ ንጽህና ኣከባቢ ንምውሓስ ዝካየድ ሃገራዊ ወፍሪ ክሕይል ጸዊዑ። ሳዕቤናት ክሊማዊ ምምዝባል ምዃኑ ዝግለጽ ረስኒ ዴንግ ኣብ ፊሊፒንስ ጥራይ ዘይኮነ ኣብ ሓያሎ ካልኦት ሃገራት ተኸሲቱ ከም ዘሎ ጸብጻባት ውድብ ሕቡራት ሃገራት የረድኡ። ዜናታት ንምዝዛሙ ኣርእስተ ዜና ክደግመልኩም። ኣብ ዞባ ማእከል ኣብ ምውጋድ ሃሰይቲ ልምድታትን ምውሓስ መሰላት ቆልዑን ዘተኮረ ጎስጓስ ተኻይዱ። ኣብ ምብራቓዊ ኣጻድፍ ንኡስ ዞባ ዓዲ ቀይሕ ዝርከባ ምምሕዳራት ከባቢ ሰፊሕ መደባት ምዕቃብ ማይን ሓመድን የካይዳ ኣለዋ። ኣባል ክለብ ኢስታንቡል ስፖርት ናትናኤል ብርሃነ ኣብ ቱርኪ ብዝተኻየደ ናይ ሓደ መዓልቲ ቅድድም ተዓዊቱ። ምምሕዳር ፕሬዚደንት ጆ ባይደን ኣብ ልዕሊ ሩስያ ተወሳኺ እገዳ ከም ዘጽደቐ ሓቢሩ። ህንዲ ካብ ሩስያ እትሽምቶ መጠን ነዳዲ እወታዊ ገስጋስ ከም ዘርአየ ተገሊጹ። ኣብ ናሚብያ ኣብ ውሽጢ 100 ዓመታት እቲ ዝሓየለ ደርቂ ከም ዝተኸስተ ተሓቢሩ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ብሩኽ ምሸት።